ስማ በወልዱ መንፈስ ቅዱስ አሐዱ አምላክ ወቅድስት ሥላሴን ዘአምነወት ማኅፀን ከደቀ ሰይጣን በቅድመ ዛትም የቅድስት ቤተ ክርስቲያን ትይት ስሜ ማርያም ጽዮን ለዓለም ወለዓለመ ዓለም ናቅተ ከዚህን ጽባከን በርክ ከዚህን ታምነከን ስለ ከዚህን አስታውቃክ ንገኒ ለከዚህን ቀን ልስም ከቅዱስ ሰግድ ለከ ዘለከ ሰግድ ኩል ብርኮ ለከ ይትቀነ ኩሉ ልሳናን ተውት አምለክ አማልክት ወዚያ ጋስ ወንጉሰ ነገሥት አምላክ አንተ ለኩሉ ዘሥጋ ለኩሉ ዘነፍስ ንትዋከነ ከመሐረነ ቅዱስ ወልከን ዘይብላ አንተ ምሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ንገልግለካ ንግዛእካ ፍግሚልና ድማ ንሰግደልካ ሰዓት ለይቲ ዝባረካልና ሰላም ዝሕደርካልና ሕጂ ድማ አምላክና ወጋሕታ አንጊህና ቤትካ ክንርከብ ስለ ዘፍቀድካልና ነመስግነካ ንጽልዮ ጸሎት ንመዘን ንዝምሮ መዝሙር ንዓት ንዕጣን ንዕርጎ መስዋዕት ድማ አምላክና ኣብ ቅድሜኻ ቅቡልን ስሙርን ግበረልና። ብርሃነ መስቀልካ ድማ ብድሓነ ሰላም ኣብፅሓና። በረኸት ኣዴና ቅድስት ድንግል ማርያም ክፈለና። ብኢድ መላእክትካ ሓልወና። ነፍሰ ገብሩ ወልደ አማኒኤል ገነት መንግስተ ሰማይ ዓሪፈልና። ሕዙናን ድማ ጸናንዓልና። ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክባድሕነና እምበረ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ይፍታሕ ወይስረ ጊዜና አምላክን ምዳነ ኢየሱስ ክርስቶስ ከኒከ ቀናት ረት የድምሳት ያበሳውል ድሎ ብርከሳቴ ብርሃን አንቱማዊ ቀናት ዋዊ ዲያቆናት ጥሯን ሳድጎ ጸናት በበስምከም ኩኑ ፍታኑ ንጻህነ የረሴን ርስ ብሏን ሰማያት ዲዮ መሐረነ ክርስቶስ መልዓ 12 ዚዮ መሐረነ ክርስቶስ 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 ከሙን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመ ገብሁ ዛኖሙ ኮነ ለወድዚ በትንሣኤሁ ወራቤት እጅዝትየ ዘይትረከብ ከማሁ መኑ ዘይቴክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቀጸል አብያዘ ወተስያን በናሴ ለታምርች ዝንቱ ሰብናቀር ውዳሴ ህዝቢ ፍጽመዚ በማኅተመ ቅድስት ሥላሴ አርእስተ አዕርክት እልል ወንቀት ከይሴ ያሰፈሳ እንትከዝ ናታምርች ለላሃዱ አይሁድሰ ሰብመንከራት ጅገዱ ሕያዋኒሁ ሲያለ ወረዱ ናት ወዘዲ ማርያም ወነስየብሃዲ ወትረ ሰርከ ወነዳድ ኩላሚረ አይለታምርች ዝንቱ ሰበንሬ ወብረ ለልፈጠቢባን መላእክት ያረስዮ ምክረ ወለሕፃናት ይከስስ ውረ
አኩተኪ ማርያም ወሃቢተ ጸጋ በከንቱ እስመ አልአልክን ልዕልተ እመሬተ ምድርም ታይቱ ተነዳኢ ሰብአለም ጊዜ ድቀቱ ወለደብኪ እስመ ከማሁ ስምረቱ ወለዘኒ ፈቀድኪ ታሰንይ ሎቱ ጽብይ ማርያም ለላይ ጸብቶኒ በታይሎ ወግፍ ካይበ ለላይ ገፉን ተአምረኪ ታሪ ወለወልድኪ በቀሎይ ብላኮን እግዚአብሔር ይሃሉ ሶበላልሁ ፍጥነ እያርአየ ኃይሉ እስመ ፈታሂት አንቲ ማእከለ ግፉ ወገፋኢ ብፁዕ ድቀተ ጸሩ ዘይሬኢ ወብፁዕ ካይበ ብታች ሰማይ ዝውእቱ ዕድሜ ሳህልኪ ወዘዛምርኪ ጊዜ ማርያም ድንግል መልዕልተ ምሕረት ከመ እዜኑ ይሄሉ ማእከለ ብካይ ወእንባዜኦ እንተ ወለድኪ ናዛዜ ወንግሥት በቋይት ብኩን ይእዜ ሙሴ ነቢይ አመዘቢው ቋሱ ታምረ ገብረ ላቤምር በምስሉ እምኔያቤል ተአምርኪ ንግሥተ ኩሉ ለዋህድኪ መስቀሉ ሰራዊት ለዌ ወሞት ቀሪበ ይክሉ ፈሪሆተኪ ማርያም ቀዳምየ ኩሉ ታቆም ወአፍቁሮትኪ ካይበ መሰረተ ጥበብ አጠይቆ ሰንቆ ብሰታምር ጅር ዝትየ ለዘአብያን አፍቆ አፍተዎ መዊተ ወላሳቆን ካይናታ ሊባላ መንከራተ አምላክ ዘረዩም ሰኪኖን እስከ ጌልጌል አናተ ቤትኪ ማርያም ርግበ ገሊላ እንዘ ይታምኑ ለታምርኪ ኃይላ ያፈልሱ ደብር ወይመሉ ሰብላ በየምሕረቱ አብዛን ብፁዕ ለፍቅርኪ ዘይጸመዶ በትመስልኪ እግዝእትየ ለለጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ ቀብኒ በተአምርኪ ወአድኅነኒ መማቴ ከመ አድኃኖ ወልድኪ ለዮናስ ወለአማቴ ወለረፍት አንቲ ማርያም ጰንጠቆስተ እምኃይለ ደካ ያጸንዕ መዋዕየ ህብስተ ስብሐትኪ ወፍቅርኪ ስትየ ሰስየኒ ማርያም ለጸማደኪ አሳብ ህብስተ አእምሮ ሰናይ ወወይነ ጥበብ ፈድፈደ ኃጢአቴን ተዘከሪ እግዝእትየ በርኅራኄ ሄድየጹብ ከመ ሐሰይኪ ወማየ ለጽምዖ እድረን
ረድኤት ለጽኑ ወለድኩም ወለነፍሰ ኩሉ ቃው ጊዮርጊስ የዋህ በለመስፈርቷን ከምድር ስትቀቡር ማርያም ስምርብራል በአንተን በድረት ወሪ በሰማይ በላይሎ በምድር ታሕታ ምህለት ጊዮርጊስ በስመ ምሕረት ወብእሳ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምሩ ወጸተ ነፋስዋ